ኣብ ንኡስ ዕድሚኣ ዓበይቲ ዓወታት ዝተጎናጸፈት፣ ካብዚ ሓሊፋ እውን ስማን ስም ሃገራን ኣብ ዓለም ዘላለየት ተቐዳዳሚት ብሽክለታ እያ ነይራ። እዛ ልዑል ተስፋ ዝነበራ መንእሰይ ተቐዳዳሚት ብዘጋጠማ ከቢድ ሓደጋ መኪና ኣብ መፋርቕ ናይዚ ወርሒ ካብዚ ዓለም ብሞት ተፈልያ እያ። ነፍስሄር ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ። ጋዜጠኛ ስፖርት ኣሚር ዓሊ ንድሕረ ባይታ እዛ ተቐዳዳሚት ዳህሲሱ ሓጺር ሰነዳዊ ፊልም ኣዳልዩና ኣሎ፣ ብሓባር ንከታተል። 8 ሕዳር 2021 ኣብ ታሪኽ ስፖርት ሃገርና ብሓፈሻ፣ ኣብ ቅድድም ብሽክለታ ድማ ብፍላይ ጸሊም ነጥቢ ገዲፋ ዝሓለፈት ዕለት እያ። ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ኣባል ሃገራዊት ጋንታ ደቂ ኣንስትዮ ኤርትራ ኮይና፣ ካብ 18 ክሳብ 26 መስከረም 2021 ኣብ ቤልጁም ኣብ ዝተኻየደ ሻምፒዮን ዓለም ብምስታፍ፣ ቀጺላ ምስ ጋንታኣ ዝነበራ ውድድራት ክትሳተፍ ድሕሪ ምጽናሕ፣ ንልምምድን ዕረፍትን ኣብ መፈለምታ ናይዚ ወርሒ ናብ ሃገራ ድሕሪ ምምላሳ፣ ብዕለት 8 ሕዳር 2021 ኣብ ሰዓታት ቅድሚ ቀትሪ ኣብ መስመር ኣስመራ ዓዲ ጓዕዳድ ከባቢ ዓዲ ቀመሊኖ ኣብ ልምምድ እንከላ ብሓደጋ መኪና ካብዚ ዓለም ብሞት ተፈልያ። ፕሮፌሽናል ተቐዳዳሚት ደሴት ኪዳነ ካብ ኣቦኣ ተጋዳላይ ኪዳነ ተኸስተን ካብ ኣዲኣ ተጋዳሊት ተበርህ ደስታን ብ10 ጥቅምቲ 2000 ኣብ ኣስመራ ተወሊዳ። ዕድመኣ ንትምህርቲ ምስ ኣኸለ ድማ ካብ ቀዳማይ ክሳብ ሻምናይ ኣብ ቤት ትምህርቲ ፍረ ሰላም፣ ካብ ታሽዓይ ክሳብ 11 ድማ ኣብ ቤት ትምህርቲ ቀይሕ ባሕሪ ተማሂራ። ሓደ ካብቶም ደሴት ኣብ ስፖርት ዓለም ክትነጥፍ ጽልዋ ዘሕደሩላ ዓቢ ሓዋ ዩራን ኪዳነ፣ ኣባል ክለብ ኣልታሕሪርን ሃገራዊት ጋንታ ኩዕሶ እግሪ ኤርትራን ብምንባሩ፣ ደሴት ኣሰሩ ተኸቲላ ተጻዋቲት ኩዕሶ እግሪ ንምዃን እያ ሃቂና። ክሳብ ናውቲ መጻወቲኡ እናወሰደት እውን ናይ ኩዕሶ እግሪ ጽምኣ ንምርዋይ ምንቅስቓስ ጀሚራ እኳ እንተነበረት፣ ዩራን ሓፍቱ ደሴት ካብ ኩዕሶ እግሪ ወጻኢ ካልእ ዓውዲ ክትፍትሽ ብዝገበረላ ድፍኢት መሰረት ግን ኣብ ኩዕሶ ሰኪዐት ከተድህብ ጀሚራ። ደሴት ጎኒ ጎኒ ናይ ኣካዳማዊ ትምህርታ ኣብ ቅድድም ብሽክለታ ክቱር ፍቕሪ ክሓድራ ስለ ዝጀመረ፣ ገና ብንእስነታ እንከላ ናብቲ እተፍቅሮን ሃረር ኢላ ትዕዘቦን ዝነበረትን ሓያልን ፈታንን ውድድራት ማውንቴን ባይክ ከተሰላስል ጀመረት። ኣብ ጀመረትሉ ግዜ ኸኣ ኣማኑኤል ገብረዝጋብሄር፣ ከምዝላ ተቐዳዳሚት ንፍዕቲ ጀማሪት እያ ምስ በልናያ ኸኣ ናይ ማልያን ናይ ብራኳን ከኣ ወፈያ ገይርላ። ኣብቲ ግዜ እቲ ገና ጀማሪት ከላ፣ እሱ ኸኣ ኣብ ጋንታታት እዩ ነይሩ ተጻዋታይ፣ ኤሌክትሮላይት እዩ ነይሩ። ካብኡ ምትብባዕ ጀሚሩ። ኣማኑኤል መጺኡ ርእይዋ ሓደ መዓልቲ፣ ካብኡ ክግደሰላ ጀሚሩ። እቲ ዝገብሮ ዝነበረ ኣማኑኤል፣ ብውልቂ እዩ ዝረኽባ ነይሩ። ስጋዕ ከምዚ ምትብባዕ ገይርላ፣ ከም ናትናኤል ብርሃነ። እቶም መዘናኣ ኸኣ ኣብቲ ሰንተር ዝነበሩ ኸኣ ኣብ ጎና ነይሮም። ደሴት ገና ጓል 12 ዓመት እንከላ'ያ ንቤት ትምህርቲ ፍረ ሰላም ወኪላ ውድድራ ኣካይዳ። ኣብዚ ካብ ዓራይ ብሽክለታ ክለብ ኣስቤኮ መንእሰይ እስማዒል ዑመር መቀዳዳሚት ብሽክለታ ተለቂሓ ዝተወዳደረትሉ ጸወታ ንመቐዳድምታ ረቲዓ ዕውትቲ ክትከውን ኣይተጸገመትን። ናይ ደሴት መጀመርታ ክትመጸኒ ከላ ኣብ እንዳ ቢንያም ኣስመላሽ ልክዕ ዝሰርሕ ነይረ። ከምቲ እንታይ ይበሃል፣ ከምዚ ንዓይ ኢለ እየ ኣዳልያታ ብሽክለታ። ጽፍፍቲ ቤንቶ ኳትሮ ነይራ። ኣጋጣሚ ክወዳደር ስለ ዘይደለኹ ናብቲ ስራሕ ጥራይ ክስታይ ስለ ዝነበረኒ ንኽሸጣ እየ ኣንጠልጢለያ ነይረ እታ ብሽክለታ ማለት እዩ። ሽዑ፣ ሓደ ግዜ ትመጸኒ ከምዚ ብትሬን ውዒላስ መጺኣትኒ ደሴት ማለት እዩ። ንእሽተያ ምዕጉርጉር በለት ገለ ምሽ ከምዚ ንኹርሶስ ክስታይ ደይ ትገብራ። ሕጅስ መጺኣ፣ እምባእ፣ ትማሊ ቀዳምሲ ከምዚ ከምዚ ገለ ገለ ኢላስ ተዕልለኒ። ብሰንኪ ብሽክለታ እምበር ኖርማል ምስ ሰዓብክዎም ገለ ኢላስ፣ ምሻሉ ከምዚ ፉል ኮንፊደንስ ደሎ እንታይ በሃል ገይራትኒ። እምባእ፣ ገለ ኢለ ሽዑ ምሳይ ነይሩ ሙሉጌታ የማነ፣ እምባእ፣ እዛ ቆልዓስ ከምዚ ከምዚ ትብለኒ ኣላ ገለ ምስ በልክዎ፣ እሞ ፈትና እንዶ ኢሉኒ። ሕጂ ናተይ ነይሩ ዕጥቂ ዝነበረ ማለት እዩ። ጻዕዳ ናይ ላዕሊ፣ ዋሕዚት ኪዳን ዝሃበትኒ ነይራ። ጫማ ኸኣ ነይርኒ ዝገዛእክዎ ገለ፣ ምሽ ፉል ፋሲሊቲ ገይረስ የእትያ ናብቲ ኮርሶ ማለት እዩ። ዓርቢ መጺኺ ክትወስድያ ኢለያ፣ ዓርቢ መጺኣ ኩለንተን ዕጥቂ ሂበያ ምስታ ብሽክለታ ማለት እዩ። ሽዑ ቀዳም መጺኣ ትስዕረን ማለት እዩ። ሽዑ መጺኣ ቴንኪዩ ስዒረያ ገለ ገለ ምስ በለኒ ማራ ተሓጒሰ። ካልእ ይትረፍስ እቲ ኮንፊደንሳ ነበረስ ብጣዕሚ ጽቡቕ በቃ። ደሴት ካብ ወለዳ ዝመጻ ዝነበረ ኣብ ትምህርታ ጥራይ ከተተኩር ከም ዘለዋ ንዝጥለብ ምኽሪ ይኸብዳ እኳ እንተነበረ፣ ብዝነበራ ልዑል ድሌት ተደሪኻ ኣብቲ ዓይነት ስፖርት ብምድሃብ ክሳብ ኣብ ዝለዓለ ደረጃ ክትበጽሕ ክትቃለስ ምዃናን ንስማን ስም ሃገራን ከተጸውዕ ከም ዝኾነት ብርእሰ ምትእምማን እትገልጽ ዝነበረት ተቐዳዳሚት እያ። ነዚ ዕላማ እዚ ናብ ሸቶኡ ንምብጻሕ ድማ ውድድራ ብማውንቴን ባይክ ብምፍላም ዝተፈላለየ ዓወታት ድሕሪ ምጉንጻፋ ከይደንጎየት ቀልጢፋ ናብ ምውድዳር ኣተወት። ከምቲ ዝበልኩኻ እዩ። መጀመርያ ማለት ኩሉ ሰብ ከምዚ ሓንቲ ጓል ምስቲ ምዃና ገለ ከምዚ ብሕንቃቐ ምስ ምዕባያ ኣብ ስፖርት ኣብ ገለ ዘይኮነስ ብትምህርቲ በቃ ብልጽቲ ኮይና ክትወጽእ እዩ ነይሩ እቲ ናይ ኩሉ ስድራ ድሌት ማለት እዩ። That's why ከኣኒ ኩልና ኣብ ናይ መንግስቲ ገለ ገለ ኢና ተማሂርና ከከም ዕድልና ማለት እዩ። ንደሴት ግን ብስነ ስርዓት በቃ ክትዓቢ ኣለዋ ብትምህርቲ ስለ ዝተባህለ ኣብ ፍረ ሰላም ከም ትኣቱ እዩ ተገይሩ በቲ ስድራ ማለት እዩ። ሽዑ እዚ ናይ ስፖርት ድሌታት ገለ ገለ ምስ ጀመረ ከኣ እቲ ስድራ ነቲ መጀመርያ ደበገሶ ዕላማ እዩ ናይ ግድን ክኾነሉ ዝደልዮ። ናብ ትምህርቲ ከምዚ ተኣሽሙ ግበር ነይሩ፣ ግን ደሴት ናታ ድሌት፣ ናታ ስምዒት፣ ናታ ሆፕ ስለ ዝነበራ ንኹሉ ስድራ ስዒራቶ ማለት እዩ። ኣእማን ዝኾነ ነገር ከኣ ስለ ዝገበረት ኣብቲ ተካይዶ ዝነበረት ውድድራት ማለት እዩ። ሽዑ እቲ ስድራ ናይ ግድን እዩ ናብ ኣሰራ ክስዕብ፣ ከምዚ ከተታርፋስ ኣይትኽእልን ኢኻ ማለት እዩ። ደሴት በዚ ውጽኢት ድሕሪ ምትብባዓ ምስ ናይ ማውንቴን ባይክ ጋንታ ምምሕዳር ከባቢ ቲራቮሎ ተጸንበረት። ንሳ ኣብዛ ጋንታ ነቲ ሓደ ካብ ብሉጻት ኣፍረይቲ ንኣሽቱ ተቐዳደምቲ ምዃኑ ዝእመነሉ ኣሰልጣኒ ኣኽሊሉ ሃይለ ባሕሪ ክትረኽቦ ምኽኣላ ንዝቐጸለ ናይ ቅድድም ብሽክለታ ጉዕዞኣ ሓጊዝዋ እዩ። ደሴት ብባህሪ ኣብ ብሽክለታ ካብ ዝፈልጣ ማለት እዩ፣ ንእሽተይ ናይ 14፣ 13 እያ ትኸውን መጺኣ። ካብኡ ክሳብ ካባይ ትፍለ ወላ ሓንቲ ጠባይ ዘይቀየረት ተጻወት። ተራር እያ። ዝበልካያ ክትገብር እያ ትፍትን። ጻዕራም እያ። ካብ ስርሓ ኣነ ካብቲ ኣነ ኣብቲ እዋንቲ ምስኣ ዝቕጽሎ ዝነበርኩ ሰዓት ኣትሒዛ ወላ ሓንቲ ሓንቲ መዓልቲ ወላ ትኹን ብጌጋ ብዘይ ፍቓድ ኣብኪራ ዘይትፈልጥ ካብ ልምምድ። ኣኼባ ይኹን ኣብቲ ኣኼባ ዝገብረሉ ሰዓት ኣብታ ሰዓታ መጽያ ምስ ተቐዳደምታ ምስቶም ኣወዳት ከም ኣወዳት ኮይና ኩሉ ትገብር ነበረት ተቐዳዳሚት። እዛ ሰብ እዚኣ ኩሉ ግዜ ንዕቤት ትቃለስ ነይራ። ተቓሊሳ ማለት እዩ። ማለት ብዝኾነ ሰብ ዝኾነ ተቐዳዳሚት ክትገብሮ ብጣዕሚ ከቢድ እዩ። እታ ንሳ ዝገበረቶ ማለት እዩ። መብዛሕትአን ተቐዳደምቲ ብቐትሪ እንዳገበራ ነብሰን እንዳሓለዋ ኩሉ ነገረን ምስ ኩሉ ሰብ ኢሂን ሚሂን እንዳተባሃላ ትኸይድ። እሳ ግን ሓንቲ መገዲ ሒዛ ደየባ። ነዛ ሓንቲ መገዲ እዚኣ ሒዛ ደየበታ ናብቲ ድብጻሕ ክትበጽሕ ኢያ። ኩሉ ግዜ ዘሐጉሰካ ነገር ኣሎ። ዝኾነ ነገር ክትዛረብ ከለኻ ስድራ እያ ትዝክር። ኩሉ ግዜ ከኣ ንሓደ ሰልጣኒ ደኽብሮ እንድሕር ኮይኑ ተጻዋታይ ቅድም ስድሩ ጥራይ ከኽብሮ። ስድራኣ እንድሕር ተኽብር ኮይና ንዓኻ ተኽብረካ መወዳእታ ፍልጥ። ሕጂ ኩሉ ግዜ ክትዛረብ ከለኻ ብዛዕባ ስድራ ከምዚ ስለ ኣቦይ ከምዚ ገለ ትኾንካ ኣደይ ከምዚ እሶም ከዓ ብዓብይኡ ከዓ ምሳኻ እንዳደወሉ ቴሌፎን ከዓ ክከታተልዋ ስድራኣ ይኹኑ ሓዋ ይኹን ማለት እዩ በዓል ኢራን። ሕጂ እዛ ሰብ እዚኣ ኣብቲ ብሽክለታ ብብሽክለታ ጥራይ ኣይኮን ወይ ከዓ በረኻ ውዒላ ወይ ኣብ ብሽክለታ ደይባ ጥራይ ኣይኮን ሰሪሓቶ። ኩሉ ነገራ ስሩዕ ስለ ዝጸንሐ ነቲ ህይወት ንደሴት ኣብዚ ንክትበጽሕ ንዓይ ሓድሽ ነገር ኣይኮነን። ነዚ ዓብያቶ ዘላ ሓንቲ ዓባይ ፕሮፌሽናል ተጻዋቲት ኮይና ናይ ሃገር ሽም ኮይና ክትረአ ደልያ ነይረ፣ ግን ኣብቲ ዝጀመረትሉ ሰዓት ነዚ ዕድል እዚ ምርካባስ ደሴታ እንድዒ ከድንቓ እየ ዝኽእል፣ ግን ህይወት ስጋዕ ዘይብላት። ኣኽሊሉ ነዛ ውልዶ ተቐዳዳሚት ሒዙ ናብ ጋንታ በሪኽ ኣብ ዝሰገረሉ ከኣ ዘውዲ ሻምፒዮን ክትደፍእ ከም ዝኸኣለት መዛግብቲ ቅድድም ብሽክለታ ማውንቴን ባይክ ይሕብሩ። ተቐዳዳሚት ደሴት ኪዳነ ኣብ ውድድራት ማውንቴን ባይክ ንኽልተ ዓመታት እያ ተወዳዲራ። ኣብ ማውንቴን ባይክ ብተርእዮ ዝነበረት ብሉጽ ብቕዓት ኣብ ዳኮርሶ ኣብ ዝሰገረትሉ ፍጹም ክትጋየሽ ኣይተራእየትን። ማልያ ጋንታ በሪኽ ወድያ ኣብ ዝተወዳደረትሉ ሓደ ዓመት ነተን ኣብቲ እዋን ኣብ ቅድድም ብሽክለታ ሃገርና ግኑን ስምን ዝናን ኣጥርየን ዝነበራ ምኩራት ተቐዳደምቲ ወሓዚት ኪዳነን ሞሳና ደበሳይን ረቲዓ ተዓዋቲት ዙር ዞባ ማእከል ክትከውን ብምኽኣላ ድማ ስማ ብቕጽበት እዩ ሰማይ ዓሪጉ። እሞ ደሴት ከም ተቐዳዳሚት ኣዝያ ህድእ ዝበለት መስተውዓሊት፣ ኩሉ ነገር ኣብ ከብዳ ትገብር፣ ህውኽ ኢላ ዘይትዛረብ፣ ለባም፣ ዲሲፕሊን ፍልይ ዝበለ እዩ ማለት እዩ። ምስ ኩሉ ሰብ ከዓ ፍቕርን ምትሕውዋስን ዘለዋ ፍልይቲ ኣትሌት እያ ማለት እዩ። ምስ ስድራኣ፣ ምስ ጋንታኣ ዋላ ምስ ኩሎም መቐዳድምታ ሕውስቲ እያ ነይራ። ናይ ብሓቂ ልዕሊ ኩሉ ኣነ እቲ ናታ ኣካይዳን ዲሲፕሊን ብፍሉይ ይገልጾ ማለት እዩ። ስለዚ ደሴት ከም ሰብ ሕውስትን ምቕልልትን ኩሉ ነገራት እቲ ናይ ዲሲፕሊን፣ ናይ ሓደ ሰብ ዲሲፕሊን ከማልኦ ዘለዎ ኩሉ ተማሊኣ። መግለጺ የብለይን ናይ ደሴት ኣነ ክዛረብ ኮይነ ማለት እዩ። ከም ተቐዳዳሚት ክገልጻ ከለኹ እዝዝቲ ኣብ ውድድር ከሎ ገና ብዛዕባ እቲ ውድድር ተዳልያ ትሓድር ናይ ዓወት መንፈስ ዘለዋ ተቐዳዳሚት እያ ነይራ ማለት እዩ። ዕድሚኣን ብቕዓታን ዝረኣያ ጋንታታት ከኣ ዓይነን ከውድቓላ ጀመራ። ኣብ መወዳእታ ድማ ጋንታ ዓራግ ምስ በሪኽ ብዝገበረቶ ምርድዳእ መሰረት ንደሴት ማልያኣ ኣልቢሳ ከተወዳድራ ተሰማምዐት። ካብ ግዜ ናብ ግዜ ርእይ ለውጢ ተምጽእ ዝነበረት ደሴት ኣብ ጋንታ ዓራግ እውን ዘውዲ ሻምፕዮን ደቂ ኣንስትዮ ዞባ ማእከል ክትደፍእ ኣይተጸገመትን። ኣብዚ ዓመት ኣብ ሻምፕዮን ኤርትራ እውን ዕውትቲ ብምዃን ድርብ ዓወት ክትዓትር ክኢላ እያ። ሓያል ሰብ እያ፣ ብጣዕሚ ሓያል እያ። ኣብ ኩሉ ነገራታ፣ ኩሉ ዝኾነ ነገር ጥንቃቐ እያ ትሕዞ። ዝኾነ ነገር ንትገብሮ ሸለልትነት ዝበሃል ነገር የለን። ኣዝዩ ብዲስፕሊናዊ መንገዲ ብብቕዓት እያ ትሕዞ ማለት እዩ። ንዝኾነ ነገር ሲ ብርእሰ ኮንፊደንስ ላዕሊ እዩ፣ ብጣዕሚ እቲ ኮንፊደንስ ናታ ብጣዕሚ ላዕሊ። ዝኾነ ነገር ኢልካያ ምሉእ እቲ ኮንፊደንስ፣ እንድዒ ሕጂ ሰብ ምስ ሓለፈ እያ፣ ንሰብ ናእዳ ትገብሮ ኣለኹ ዘይኮነ፣ ናታ እየ ድባር ኣለኹ። ሓያል እያ። ኣብ ኩሉ ነገራታ ብጣዕሚ ብስልቲ እያ። ዕላማ ዝነበራ ሰብ እያ። ብዕላማ እያ ትኸይድ። ንዝኾነ ይኹን ነገር ሃንደባ ኢላ ኣይትኣትወልካን እያ። ዝኾነ ነገር ክትሓተካ ኣለዋ፣ ክትምልሰላ ኣለካ። ሽዑ ምስ ተረድኣ ወይ ጽቡቕ ገይሩ ኣብ ነብሳ ምስ ኣተወ እያ እቲ ነገራት ክሳይ ትገብሮ። ንምዝንጋዕ እውን ግዜ ዝበሃል ኣይነበራን። ኣነ ኣብቲ ዝነበርኩ ሰዓት ንክዘናጋዕ እውን ግዜ ኣይነበራን እታ ቆልዓ እቲኣ። ከመይ ገይራ ትሬን ትገብር፣ እንታይ ትሓስብ፣ ብዙሕ ነገር ቀዲማትካ እያ ትጸንሕ ማለት እዩ። ሕጂ ደሴት ሓንቲ ምልእቲ ምልእቲ ጎደሎ ዘይብላ ተቓዳሚት ኮይና ትረኽብካ ማለት እዩ። ኣብቲ ናይ ስፖርታዊ፣ ኣብቲ ናይ ብሽክለታ ጉዳይ መጺኻ፣ ኣነ ደጉድለላ ነገር የብለይን። ምልእቲ ተቓዳሚት እያ። ደሴት ኣብ ዳኮርሶ ምስ ጋንታ ዓራግ ውድድራ ብዝለዓለ መንገዲ ኣብ እትቕጽለሉ ዝነበረት እዋን፣ ካብ መሰልጠኒ ማእከል ማሕበር ቅድድም ብሽክለታ ዓለም ማለት UCI ናይ ማህደረ ትምህርቲ ዕድል ረኸበት። ናይ 2 ዓመት ስልጠና ቀሲማ ናብ ሃገራ ድሕሪ ምምላሳ፣ ምስ ጋንታ ጋላ ነፍሒ ብምጥርናፍ ብስማን ብስም ጋንታኣን ዘይተኣደነ ዓወታት ሓፊሳ እያ። መንእሰይ ዩራን ንሓፍቱ ደሴት ኪዳነ ከም ተቐዳዳሚት ክገልጻ እንከሎ፣ ዘይትድገም ተቐዳዳሚት ክብል እዩ ገሊጽዋ። ኣነ እኮ ኣብቲ ሓጺር ግዜ ማለት እዩ፣ ኣብቲ ንከታተለላ ዝነበርና ግዜ፣ ንዓይ ሓፍተይ ኮይና ድዮ ኮንስ ወላ ከም ሰብ ሞያ እውን ገልጽዎ ጽቡቕ፣ ንዓይ ደሴት ደይትድገም ኮይነ ድብላ፣ ምስ ደይትድገም ተቐዳዳሚት። ኣብ ልምምድ ከም እትኣምን ዝንገረላ ተቐዳዳሚት ደሴት ኪዳነ፣ ጎኒ ጎኒ ቅድድም ብሽክለታ ንትምህርታ ዝኸውን እኹል ግዜ ንምርካብ ድማ ክሳብ ሰዓት 3 ወጋሕታ እናተንስአት ትለማመድ ከም ዝነበረት ኣሰልጣኒ ኣኽሊሉ ሃይለ ኣረዲኡ። እወ፣ እቲ ናይ ልምምድ ኣካይዳኣ ሓደ ኣነ ሕጂ ኣብዚ ማለት ቁሩብ ዕብይ ኢለ ክኾን ቁሩብ ተማሂረ ክኾን ይኽእል እየ ብሽክለታ። እቲ መጀመርያ ንዓይ ሓድሽ እዩ ብሽክለታ፣ እቲ እሶም ዝመፅሉ እዋን ማለት። ኣብቲ እሶም ዝመፅሉ እዋን ትሬን ደጉሮ ነበርኩን ሕጂ ደጉሮ ነበርኩን ምናልባት ክራኸብ ኣይክእልን እዩ፣ ኩልና ዝርዳእና ነገር ማለት እዩ። ኣብቲ እዋን እቲ ንበይና ከተግብር ኣይትኽእልን። እተን ትገብረን እተን ለይቲ ተስያ ምስአን ትገብረን ሰዓት ድሓፀረ ኪሎ ሜትራት ምስኦም ሰሪሓ፣ እቲ ዝበዝሐ ከዓኒ በይና ትሰርሖ ነይራ። በይና ኣብ ሲኖ ማረማ እዮም ዝሰርሑ ነይሮም ኩሎም። ኣብታ ሲኖ ማረማ ንበይና ክትዘውር ዓቕሊ የድልየካ። ንበይንኻ ክትዞሮ ሰዓት 2 ሰዓት ሙሉእ ክትዞሮ ብጣዕሚ ከቢድ እዩ። ሕጂ ኩሉ ግዜ ግን ኣብቲ ናይ ትሬን ግዜኣ ናይ ትምህርቲ ግዜ ከዓ ትጥቀመሉ ነይራ። ነቲ ትምህርቲ ክትጥቀመሉ ድሕር ኮይና እታ ለይቲ ተሲኣ ዝሰርሓ ሰዓት ብውሽጣ ብልባ ተቐቢላ ትኮይና። ንኽትመጽእ ካብ ገዛኣ እንድሕር ኮይኑ እዞም ተጻወቱ ብሎም ዘለኹ በዓል ናትናኤል ኣለዉ፣ ሮቢንዞ ኣሎ፣ ሴላ ወልደ ሚካኤል ኣለዉ። ኣብታ ገዛ ዘለዉ ሕጂ በዓል ሚካኤል ወዲ ሓፍቱ ዳንኤል ተኽለ ሃይማኖት ማለት እዩ። ኣርባዕተ ሓሙሽተ ዝኾኑ ተቓደምቲ ነይሮም፣ ሒዞማ ከዱ፣ ሒዞማ ከዓ መፂኦም። ንኣሽቱ እዮም ነይሮም ኩሎም ሽዑ። ኣብዚ እዋን እዚ ነቲ ለይቲ ተሲኣ ምግባር እንዳፈተወቶ ከደ። ንምንታይ ፈትያቶ ተልኩምኒ? ከምታ ቀዲመ ዝበልኩዋ ምስ ኣወዳት ጽቡቕ ርክብ ስለ ዝነበራ ምስዞም ሰብ እዚኦም፣ እሶም ከዓኒ ብግቡእ ተቐቢሎማ ከምታ ልክዕ ንእሽተይ ሓፍቶም ሒዞም ዝኸዱ ዘለዉ ከምኣ ሒዞማ ስለ ዝኸዱ ነበሩ፣ እቲ ትሬን ናይ ለይቲ እንዳፈተወቶ ከይዳ፣ ደኺመ ይትብል ገለ ይትብል ከዓ ተገምጢላ ከማን ምሸት ትሬን ይኾኑ ናይ ቲዮሪ ትምህርቲ ከዓ ውድእ ነይሮም። ብቲዮሪ ስለ ዝመሃሩ ነበሩ፣ ንዕኡ ከዓ ተገምጢላ ትምህርቲ ደኺመ ከይበለት ከዓ መፂኣ እንዳተምሃረት እያ ትኸይድ ነይራ። ሕጂ እቲ ለይቲ ምትሳእ ንዓስ ኖርማል እዩ። ንዓና ዋላ ንወዲ ከማን ከቢድ እንጂ ንዓ ግን ኖርማል ስራሕ ገይራ ትወስዶ ነይራ ማለት እዩ። ንደሴት ፍልዩነታ እቲ ዝገርመካ፣ ከም ፍሉይ ታሪኽ ኣብ 2016 ኣብ ቤት ትምህርቲ ቀይ ባሕሪ ኣብ ዝኣተወትሉ ግዜ ፍሉይ ታሪኽ ዝገበረቶ ናይ ብሓቂ፣ ኣብ ነፍሲ ወከፍ ቤት ትምህርትታት ሰለስተ ተቐዳደምቲ እዮም ነቲ ውድድር ዘቕርባ። ብንኡስ ቤት ትምህርቲ፣ ሚኒስትሪ ትምህርቲ ዝዳሎ እዩ። ንቤት ትምህርቲ ቀይ ባሕሪ በይና ኮይና ወኪላ። ካልኦት ቤት ትምህርቲ ከም በዓል ቤት ትምህርቲ ባርካ፣ ቤት ትምህርቲ ሰማእታት፣ ቤት ትምህርቲ ኢሳቅ ተወልደመድህን ሰሰለስተ ኣሰሊፈን። ደሴት ሓንቲ ኣብነታዊት ነይራ እውን። ቤት ትምህርቲ ቀይ ባሕሪ ወኪላ፣ እዘን ኩለን ተጻወቶት ንኹለን ስዒራ ነጥቢ ብምሉእ ዋህሊላቶ እሳ። እዚ ናይ መጀመርያ እዩ። ቅድሚ ናብቲ ዲኮርሶ ምድያባ ዝገበረቶ እዩ። ታሪኻዊት ዝሰርሐቶ እዚኣ ክትፍለጥ ዘለዋ፣ ንኹለን ቤት ትምህርትታት ስዒራ እቲ ነጥቢ እሳ ኩሎ ዋህሊላቶ። ኣጋጣሚ ብልጽቲ ተቐዳዳሚት ተባሂላ ፍልይቲ ብሽክለታ ከዓ ተሸሊማ። 2016 ወርሒ 2 ዕለት 4 እዩ። ቤት ትምህርቲ ንኡስ፣ ሚኒስትሪ ትምህርቲ ብንኡስ ዞባ ዝተኻየደ እዩ። ስለዚ እቲ ሓደ ነገር፣ ግደፎ ኣብቲ ላዕለዎት ዲቪዥናት ምስ ኣተወ ዘይኮነስ ኣብ ቤት ትምህርቲ ቀይ ባሕሪ ከላ እዚ ታሪኽ እዚኣ ገይራ። ናይ ኩለን ቤት ትምህርትታት፣ ዓብሊላ እሳ ወሲዳቶ እቲ ነጥቢ። ፍልይቲ ብሽክለታ ከዓ ተሸሊማ። ካብ ዝገርመካ እታ ብሽክለታ ንዓኣ ሸይጦም እዮም፣ ኣቶ ኪዳነ ንዓ መሊኡ እዩ ንክስተያ ጀሚሮ። ንማውንቴን ኣብ ኣኽሊሉ ክትጅምር ከላ ንዓ ፍልይቲ ሽልማት እያ ተዋሂባታ። ንዓ መሊኡ ካልእ ብሽክለታ ገይሮም ኣጀሚሮሞ ነዛ ቆልዓ። ደሴት ዝተጎናጸፈቶም ውድድራትን ዝሓፈሰቶም ዓወታትን ኣዝዮም ብዙሓት እዮም። ገለ ካብቲ ዓበይቲ ዓወታት ንምጥቃስ ዝኣክል ግን፣ ኣብ ናይ ውሽጢ ሃገር ኣብ 2018 ኣብ ሻምፒዮን ዞባ ማእከል ንመወዳድርታ ብዙርያ ብምግላፍ ቀዳመይቲ ተዓዋቲት ኮይና ዛዚማቶም። ኣብ 2019 ሃገራዊ ፌደሬሽን ቅድድም ብሽክለታ ኤርትራ ዝወደቦ ሃገራዊ ውድድር ደቂ ኣንስትዮ ኣብ ናይ ትሕቲ 23 ዓመትን ኣብ ናይ ዓበይትን ቀዳመይቲ ብምዃን ሻምፒዮን ሃገራዊ ውድድር ደቂ ኣንስትዮ ኮይና ጋማ ዓወት ኣሲራ። ኣብ 2019 ኣብ ሻምፒዮን ኤርትራ ኣብ ናይ ግዜ ውድድር ቀዳመይቲ ብምዃን ክትዛዝሞ እንከላ፣ ኣብ ናይ ጽርግያ ውድድር ድማ ካልኣይ ተርታ ብምሓዝ ውድድራ ዛዚማ። ኣብ ኣህጉራዊ ውድድራት ኣብ 2018 ኣብ ሩዋንዳ ኣብ ዝተኻየደ ሻምፒዮን ኮንቲነንታል ኣፍሪቃ፣ ኤርትራ ንፈለማ እዋን ብናይ ጁኒየር ደቂ ኣንስትዮ ብደሴት ኪዳነ ተሳቲፋ። ኣብዚ ውድድር ተቓዳሚት ደሴት ኪዳነ ኣብ ናይ ውልቂ ናይ ግዜ ማለት ክሮኖሜተርን ጽርግያን ቀዳመይቲ ብምውጻእ ክልተ ወርቂ መዳልያታት ንዓኣን ንሃገራን ታሪኻዊ ሽልማት ዓቲራ። ደሴት ብምቕጻል ኣብ 2018 ኣብ ቦነስ ኣይረስ ኣርጀንቲና ኣብ ዝተኻየደ ኦሎምፒክ መንእሰያት ብኽብሪ ንሃገራ ወኪላ ተሳቲፋ ብውህሉል ታሽዓይ ደረጃ ሒዛ ውድድራ ዛዚማ። ኣብ 2018 ብተርእዮ ዝነበረት ብቕዓት ዝተመሰጠ መሰልጠኒ ማእከል ማሕበር ቅድድም ብሽክለታ ዓለም ማለት UCI ናይ ስልጠና ማህደረ ትምህርቲ ተርሒብ ዕድል ስለ ዝኸፈተላ ንዝነበራ ብቕዓት ብዝለዓለ ብምውሳኽ ኣብቲ እዋን ዝተኻየደ ሻምፒዮን ቅድድም ብሽክለታ ዓለም ፈላመይቲ ናይ ጁኒየር ደቂ ኣንስትዮ ተሳታፊት ሃገራዊት ጋንታ ኤርትራ ብምዃን ንዓኣን ንሃገራን ታሪኽ ዝሰነደት ተቐዳዳሚት ኮይና። ደሴት ኣብ 2019 ኣብ ኢትዮጵያ ከተማ ባህር ዳር ዝተኻየደ ሻምፒዮን ኮንቲነንታል ኣፍሪቃ ተሳቲፋ ድሙቓት ዝበሃሉ ዓወታት ሓፊሳ ናብ ሃገራ ተመሊሳ እያ። ኣብ ናይ ጽርግያ ውድድር ኣብ ናይ ትሕቲ 23 ዓመት ቀዳመይቲ፣ ኣብ ናይ ጋንታ ናይ ግዜ ውድድር ካልኣይቲ፣ ኣብ ናይ ውልቂ ናይ ግዜ ውድድር ድማ ሳልሰይቲ ኮይና ውድድራ ብምዝዛም ዝበዝሐ መዳልያታት ሒዛ ውድድራ ክትዛዝም በቒዓ። ደሴት ኣብ 2019 ኣብ ሞሮኮ ኣብ ዝተኻየደ መላእ ጸወታታት ኣፍሪቃ ማለት ኦል ኣፍሪካን ጌምስ ንሃገራ ወኪላ ብምስታፍ ኣብ ናይ ግዜ ውድድር ካልኣይቲ ብምውጻእ ብሩር መዳልያ ክትሽለም እንከላ፣ ኣብ ናይ ጽርግያ ውድድር ድማ ሓምሻይ ደረጃ ብምውጻእ ብሉጽነታ ኣርኣየት። ደሴት ቀጺላ ኣብ 2019 ኣብ ዓዲ እንግሊዝ ኣብ ዝተኻየደ ሻምፒዮን ቅድድም ብሽክለታ ዓለም እታ እንኮ ንኤርትራ ብደቂ ኣንስትዮ ዝወከለት ሃብሮም ተቐዳዳሚት ኮይና። ብዘይካዚ ደሴት ኣብዚ ዓመት ኣብ ኣህጉር ኤውሮጳ ዝተኻየዱ ከም ኣብ ፈረንሳ ግራንድ ፕሪክስ ዲፕሎመክን ፌስቲቫል ኤልሴይ ጃኮብሰን፣ ኣብ ስዊዘርላንድ ኣብ GP ጃም ሃገንዶርን ኣብ ስጳኛ ኣብ ቮልታ ቡርጎስ ፈሚናስን ካልኦት ዓበይቲ ውድድራትን ከም ዝተሳተፈት መዛግብቲ ታሪኻ ይሕብሩ። ደሴት ኣብ 2019 ኣብ 19 መዓልታት ዝወሰደ ውድድራት ብምስታፍ 1215 ኪሎ ሜትር ርሕቀት ብምሽፋን ኣብ UCI ዝተመዝገበ 43 ነጥቢ ብምውላልያ ነቲ ዓመት ዛዚማታ። ደሴት ኣብ ሓጺር እዋን ቅልጡፍ ዕቤት ከተርኢ ምስጢር ዓወታ ዕላማን ጻዕርን ከም ዝነበረዮም ሓዋ ዩራን ከምኡውን ኣሰልጠንታ ዝገልጹ። ምስጢር ዓወታ ቃልሲ፣ ዕላማ። ሶሪ። ምስጢር ኩሉ ነገራ ማለት እዩ። ከምዚ ጻዕራም እያ በቃ። ከምዚ ናብ ዝኾነ ነገር ኩሉ ሻዕ ከምዚ ወናም እያ በቃ። ቃልሲ ኣሎ፣ ወኒ ኣሎ። ናብ ዝኾነ ዓይነት ኮርሶ ወላ ኣብዚ ኤውሮጳ ዝነበረትሉ ኮነ ክሳተፍ ኢላ ኣይትኸይድን። ኩሉ ሻዕ ክስዕር ኢላ ኣይትኸይድን። ሰኣን ዓቕሚ ገለ ዝጎድል ወይ ሰኣን ተመክሮ ዝጎድል ነገራት ክህሉ ይኽእል እሞ እቲ ናታ ስፒሪት ግን እቲ ወና ግን ኩሉ ግዜ ኣብ ዝኾነ ዓይነት ውድድር ወላ ኣብ ኤውሮጳ ኮነ ኣብ ዝኾነ ክስዕር ኢላ ጥራይ ትኸይድ ኩሉ ሻዕ። ናታ ዕላማ ማለት እዩ ኣብዚ ፕሮፌሽናል ኮይና ኣብ ልዕሊ ደረጃ ናይ ምብጻሕ ልዑል ዝኾነ ባህጊ ነይርና። እቲ ቀንዲ ከም ዝበልኩ ዕላማ እዩ። ብጣዕሚ ዕላማ ነይርዋ። ከምዚ ክገብር እየ በሃልቲ እያ። ልምድ ትህኪት የለን። ዝኾነ ልምድ ዝበልካዮ ልምድ ብምሉእ ብምሉእ ዘይኮነ ከማን ዝያዳ እናመሓየሸት ትመጽእ ተቓራቢት እያ። እቲ ዝያዳ ናታ ብልጫ ክንርዳእና ኣብ ኣተሓላልዋ ኮንዲሽን፣ ኣብ ኣተሓዛ ናይ ብሽክለታ እሱ እቲ ምስጢር ናታ። ብጣዕሚ ጥንቅቕቲ እያ። ዝኾነ ይኹን ነገር ጉድለት ኣብ ናይ ውልቃዊ ህይወት የብላን። ከም ሰብ ክሪኣ ከለኹ ኣነ ዝኾነ ይኹን ነገር ኣብ ምእላይ ዋላ ኣብ ከም ዝበልኩ ኣብ ምዝንጋዕ ድዩ እንትርፎ ብዛዕባ ብሽክለታን ልምምድን ካልእ ሓሳብ ኣይነበራን። ዝያዳ እቲ ምስጢር ናይ ዓወታ ኮይኑ ዝስምዓኒ እውን እቲ ግቡእ ትሬን ገይራ እቲ ግቡእ ዕረፍትን እቲ ግቡእ ኣካይዳ ናይ ብሽክለታ ትፈልጦ ስለ ዝነበረት ንሱ ኮይኑ ዝስምዓኒ። ካልኦት ከምኡ ይገብራ ማለት ኣይኮነን፣ ግን ብፍላይ ኣብኣ ዝረኣኽዎ ነገር ነታ ብሽክለታስ ሙሉእ ሙሉእ ግዜ ሂባ እያ ትስዋእ ነይራ ማለት እዩ። ብዝያዳ ኣብ ጋንታ ኮላ ተገዳስነታ ልምምዳ ብዝያዳ ጽቡቕ ከም ትሰርሕ እቲ ዝያዳ እቲ ምስጢር ዓወታ። ልዕሊ ኩሉ ግን ኣብቲ ሃገራዊት ጋንታ ክሪኣ ከለኹ ከዓ እቲ ዝወፅእ መደባት ብምሉኡ ከይተሃከየት ከይሰልቸወት ከቢዱ ከይበለት ነቲ ዝወፅእ ፕሮግራም ከዕውታ ወይ ኣብ ዝለዓለ ደረጃ ከብፅሓ ምዃኑ ኣሚና ናይ ብሓቂ ብተገዳስነታ ትሰርሖ፣ ብዲስፕሊንያ ነቲ ኩሉ ተቐቢላ ስለ ትሰርሕ እቲ ምስጢር ዓወታ እቲ ናታ ጻዕርን ድሌትን እዩ ኢለ ኣነ ክገልጾ ይደሊ ማለት እዩ። ምስጢር ዓወታ ሓንቲ መገዳ ስለ ዝፈልጥ፣ ካልእ ወላ ሓንቲ ክብሎ ኣይክእልን። ኩሉ ሰብ ይጽዕር፣ ኩሉ ሰብ ይቃለስ እዩ። ኩሎም በረኻ ውዕል እዮም፣ ኩሎም ቁሪ ህረሙ፣ ንፋስ ህረሙ። ግን እቲ ሓንቲ ናታ ጽቡቕ ነገር እታ መገዳ ብግቡእ እያ። ዳርጋ 99 ሚእታዊት ተበልኩም መሓዙት ኣወዳት እዮም። ብምሉኦም ከዓኒ ክሳብ ሕጂ ብጣዕሚ እቶም ጉሂዮም ዘለዉ ከዓኒ እቶም ንሶም ጥራይ ልዕለይ ጉሂዮም ዘለዉ እዞም ሰባት እዚኦም። ኩሎም ከዓኒ ኣብ ጋንታታት ኣለዉ፣ ዓበይቲ ተጻወትቲ ኮይኖም እዮም። ሕጂ እዚ ነገር እዚ ንዓ እንታይ የዕብይዋ ክብል ይኽእል? መገዳ ክንደይ ትስሕብ እያ። ንምንታይ ተኩምኑ ወድን ጓልን ነንበይኑ ባህሪ ዘሎ። ነቲ ባህሪ ናይ ወዲ ግን ንሳ ተጸጊዓቶ። ብሽከታ ኸዓ ናይ ወዲ ባህሪ ሒዝካ ምኻድ እያ። ነዚ ስለ ዝሓዘቶ እቲ መገዲ ወላ ሓንቲ ከይተጋግየት፣ ወላ ሓንቲ ገልጠምጠም ከይበለት፣ ከምዚ ኮይኑ፣ ከምዚ ኮይኑ ከይበለት፣ ቆሎ ጥጥቆ ዘረባ ኣይተምጽን እያ። ስኢልካ ዘይኮነ ነገር ብዛዕባ ብሽከታ ጥራይ እያ ትዛረብ። ነዚ ኩሉ እዚ ነኺሳ ምስቶም ኣወዳት ምኻዳ ከዓኒ ሓደ ዓቢ ዕድል ኮይኑ፣ ነቲ ቀልጢፉ ዕቤት ከምጽኣ ዝኸኣለ ከዓኒ ሓንቲ እታ ጽንዓት ናታን እታ ቃልሲ ናታን። ደሴት ሎሚ ዓመት እውን ኣብ ቤልጁም ኣብ ዝተኻየደ ሻምፒዮን ቅድድም ብሽክለታ ዓለም ንሃገራ ወኪላ ብምስታፍ ኣባል ናይቶም ንመጀመርያ ግዜ ብሩር መዳልያ ናይ ትሕቲ 23 ዓመት ደቂ ተባዕትዮ ተዓዊቶም ንሃገሮም ታሪኽ ዝሰነዱ ኣባላት ሃገራዊት ጋንታ ኤርትራ እያ ነይራ። ደሴት ኪዳነ ኣብዚ ዓመት ኣብ ናይ መሰልጠኒ ማእከል UCI ጋንታ ኮይና ኣብ ዓበይቲ ውድድራት ተጸሚዳ እያ ኣሕሊፋታ። ንኣብነት፣ ቅድሚ ናብ ሃገራ ምምጻእ ኣብ ወርሒ ጥቅምቲ ጥራይ ኣርባዕተ ዓበይቲ ውድድራት ከም ዘካየደት መርበብ ሓበሬታ ፕሮ ሳይክሊንግ ስታትስ ይሕብር። ኣብ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ንኣስታት 2 ዓመት ክትስልጥን ዝጸንሐት ደሴት ኪዳነ፣ ምስ ኢጣልያዊት ክለብ ኪንዮን ውዕል ገይራ እያ ናብ ሃገራ ተመሊሳ። ኣብ ሓጺር እዋን ስማን ስም ሃገራን ከተበርኽ ዝኸኣለት ደሴት ኪዳነ፣ ኣብቲ ወርቃዊ ናይ ጸወታ ዘመና እንከላ እያ ብዕለት 8 ሕዳር 2021 ኣብ ሰዓታት ቅድሚ ቀትሪ ኣብ መስመር ኣስመራ ዓዲ ጓዕዳድ ከባቢ ዓዲ ቀ ኣብ ልምምድ እንከላ ብሓደጋ መኪና ካብዛ ዓለም ብሞት ተፈልያ። ብዕለት 9 ሕዳር 2021 ፍርቂ መዓልቲ፣ ላዕለዎት ሓለፍቲ ኮሚሽን ባህልን ስፖርትን ሃገራዊ ኦሎምፒክ ኮሚቴ ኤርትራ፣ ሃገራውያን ፌደሬሽናት፣ ዞባውያን ፌደሬሽናት፣ ኣለይቲ ክለባትን ተቐዳደምቲ ብሽክለታን ከምኡ እውን ኣፍቀርቲ ስፖርትን ኣብ ዝተረኽብሉ ኣጋጣሚ ብኽብሪ ኣብ ዓዳ ዓዲ ቆንጺ ሓመድ ኣዳም ለቢሳ። ኣጋጣሚ ኣብ ስራሕ ኣብ ገዛ ነይረ፣ ብዙሕ ሰብ ዝደለኒ ስለ ይኮን ንኸምኡ ኣይትሓስቦን ኢኻ፣ ንቐበላ እውን ግዜ ኣይነበረንን፣ ግዲ ኣይትስምዓዮ ኢሉኒ። ኣብ ሰዓት 3 ክኸውን ከባቢ ግን ተስፋይ ምሕረተኣብ ናይ ጋንታ ሰንበል ኣብ መንገዲ ረኺቡኒ። ንኽነግረኒ እውን ፈሪሑ። ድሕሪ ክንደይ እዩ ከምዚ ከጋጥም እዩ ዝበለኒ። መጀመርያ ከምዚ ኣብ ሕልሚ ዘለኹ እንተልካ ገለ ጣያ ኢለ ብዙሕ ክሳብ ዝበልኩ ከምዚ ሓሶት ጥራይ ኮይኑ ተሰሚዑኒ። ቻው እውን ኣይበልኮን። ምስ ሓደ ዓርከይ ነይሩ፣ ዳይሬክት መኪና ጌርና ናብ ገዛ ከድና። ኩነታት ምስ ረኣኹ ግን ክጻወሮ እውን ኣይከኣልኩን ማለት እዩ። ኩሉ እቲ ገዛ ዝጸንሐ ሓዘን፣ ስድራ ቤታ ብምሉኦም፣ ብፍላይ ኣቦኣ፣ ደፊረ እውን ክሳብ ክብሎ ኣይከኣልኩን። ብጣዕሚ ሕማቕ ተሰሚዑኒ። ከም ናይ ደሴት ሓዘን ገይሩ ኣብ ነብሰይ ዝኣተወኒ ነገር የለን። ብጣዕሚ ሕማቕ። ክሳብ ሕጂ እውን ካብ ዓይነይ ምኽዋል ኣብያትኒ። ሕልሚ በቃ ከምዚ ሓሶት ከምኡ እዩ ዝስምዓኒ ዘሎ። ክሳብ ሕጂ እውን ዳርጋ ብዙሕ ሰብ ኣይረኸብኩን፣ ካብ ገዛ ኣይወጻእኩን። እንድዒ ከምዚ ገለ ነገር ካብ ነብሰይ ዝጎደለኒ፣ ዳይሬክት ዋላ ብሳይክል ክድይብ ከለኹ ንሳ ትመጸኒ ብዙሕ ምስኣ ዝነበረ ክሳይ ይዝከረኒ ብዙሕ ነገራት። ምስኣ ናይ ብሓቂ ሰንቢደ። እንድዒ ክትገልጾ ኣይትኽእልን ኢኻ በቃ ብሓጺሩ። በቃ ምሻሎ ከምዚ ኣይጥዑይ ኣይስሩር ትኸውን። ኣብ ሰዓት 4ን ፈረቓን ገለ እዩ ደዊሉለይ፣ ኖም ሽሙ ዓርከይ ኣሎ፣ ስፔክ ኮምሳ። ምሽ ከምዚ ክትኣምኖ ዘይትኽእል ነገር። ዋእ፣ እሞ ሕጂ መጺኣስ ከመይ ኢላ፣ ናበይ፣ ከመይ እዩ ገለ ገለ ኢለዮ። ምእማን ኣቢኒ፣ ዋላ እቲ ነብሰይስ ከምዚ ምእዛዝ ኣቢኒ። ሽዑ ዝኾነ ኣይክእልን ኢለ ሽዑ ንሽዑ ከይደ ናብቲ ገዛ ማለት እዩ። ከምዚ ከም ምብሃል ኮይኑ ፍቓድ ኣምላኽ። ብጣዕሚ ኣነ ቴሌፎን ምስ ተደወለለይ ክኣምን ኣይከኣልኩን ማለት እዩ። ኩሉ ግዜስ ብሓደጋ ማኪና ክትበሃል ከላስ ትሓስብ ኢኻ ከም ሰብ ማለት እዩ። ምኽንያቱስ ኣብ ኤውሮጳ ኣብቲ ብዝሒ መኻይን እሞ ዕልቕልቕ ዝበዝሖ መኻይን ልምምድ ጌራ ብዘይ ወላ ሓንቲ እንዳ ኣሽም ትኸይድ ዲስፕሊን ኣካይዳኣ ኩሉ ነገር ትፍለጥ። ኣብ ሃገርና ድማ ምስዚ ብዝሒ መኻይን ዘይምህላውን ከምዚ ዓይነት ሓደጋ ኣጋጢምዎ ክሰምዕ ከለኹ ክኣምን ኣይከኣልኩን። ስቲል ዋላ ክሳብ እዚ ሰዓት እዚ ከማን ናይ ብሓቂ፣ ናይ ብሓቂ ድያ ደሲሳ ካባና ተፈልያ፣ ናይ ብሓቂ ድያ ተጎዲኣ ወይ ሞይታ ኢለስ ክሳብ ሕጂ ኣነ ክኣምን ኣይከኣልኩን ማለት እየ። ኣዝየ ሰንቢደ። ስቲል እቲ ሓዘንና ክሳብ ሕጂ ኣይወዳእናዮን ዘለና። ብጣዕሚ ሓዚነ ማለት እዩ። ሞት ናይ ደሴት ምስ ሰማዕኩ። ምፍላይ ደሴት ኪዳነ ንቅድድም ብሽክለታ ሃገርና ዓቢ ሃጓፍ ዝፈጥርን ኣብ ምትካኣ ድማ ከቢድ ስራሕ ዝሓትት ኣጋጣሚ ከም ዝኾነ እዮም ኣሰልጠንታ ዝገልጹ። እዋ፣ ኣብ ስፖርት ኩሉ ግዜ ንቡር እዩ። ተዕብዮ ሰብ መውደቕቲ ፍለየካ፣ ተዕብዮ ሰብ ብሕማም ፍለየካ፣ ተዕብዮ ከምዚ ከዓኒ ብዓብዩ ብህይወትካ ይፍለየካ እዩ። ሕጂ ኩሉ ግዜ ግን በዓል ደሴት ኣብቲ ናይ ዓለም ለኻዊ ቅድድም ብሽክለታ ማለት እዩ፣ በዓል UCI ተራእየን ጋንታ ረኺበን ምስ ጋንታት ክጻወታ ኣብ ዝበጽሓሉ ሰዓት ባንዴራ ሃገረን ሒዘን ኣብ ዓለም ሙሉእ እየን ክዘራ። ስኢልካ ወርልድ ቱር ሓንቲ መዓልቲ ተጻዊትካ፣ ቻምፒዮን ኣፍሪቃ ሓንቲ መዓልቲ ተጻዊትካ ኣይኮነን ዝመጻ። ዓመት ሙሉእ ማልያ ወድያ ኤርትራዊ ባንዴራ ዘለዎ ማልያ ትወዲ ኩሉ ግዜ። ኤርትራዊት እያ። ኩሉ ግዜ ግን ሽማ ክትጸሓፍ ከሎ ኤርትራዊት እያ ክትጸሓፍ። እዚ ነዘን ደቂ ኣንስትዮ ዓድና ብጣዕሚ ይሃስዮ። ናይ መወዳእታ ሃስያ። ምናልባት ኣብ ኣወዳት ቁሩብ ፈኒና ንብል ኣለና። ተጻወትቲ ይድለዩ ኣለዉ። ኣብ ኣዋልድ ንኽድለያ ክትገብር ትኽእል ነበረት፣ ግን ደሴት ሓንቲ ተጻወት። ንምንታይ ተልካኒ ከም ዝብለካ ኣለኹ፣ ኣብ ዓለም ሙሉእ ዜርካ ክትጻወት ከለኻ ኤርትራዊት ምዃና፣ እምባ ኤርትራውያን ደቂ ኣንስትዮ ከዓ ንፉዓት ኣለዋ ማለት እዩ ተባሂሉ ተካል ደቂ ኣንስትዮ ዕድል ክረኽባሉ ዝግብኦ ብሰንኪ ናይ ህይወት ናይ ደሴት ምጥፋእ እዘን ደቂ ኣንስትዮ ብጣዕሚ ኣብ ሃስያ ክኣትዋ እየን ማለት እዩ። ደሴት ተፈልያ እንዳልና ብህይወት የላን። ኣነ ብህይወት ከም ዘላ ገይረ ዝቆጽሮ። እቲ ዝገበረቶ ነገር፣ ስጋዕታ ዘላታ ጽቡቕ ነገር ስለ ዝገበረት፣ ዓቢ ነገር ስለ ዝገበረት፣ ኣነ ከም ዘላ ገይረ ዝቆጽራ ኩሉ ግዜ። በርከት ክትገብሮ ትኽእል እሳ ስጋዕታ ዘላታ ሰዓት ገይራ እያ። ንሃገር ግን ብጣዕሚ ከቢድ። ሃገራዊት ጋንታ ክትሳተፍ እያ። እንታይ ተድልያ? ደሴት ስጋዕ ክንደይ ዓቕሚ ነይርዋ? ስጋዕ ክንደይ? ዋላ ደሓን ዓቕሚ ነይርዋ ዋላ ኣይንበል ከማን ንበል እሞ፣ እቲ ተመኩሮ እንዳቐሰመቶ ትመጽእ ዘላ፣ ነተን ብድሕሪኣ ዘለዋ ሒዛተን ክትከይድ ከላ ስጋዕ ክንደይ ዓወት ኣሎ ኣብቲ ሃገራዊት ጋንታ። እቲ ሽም እቲ ሃገር ከኣኒ ስጋዕ ክንደይ ዓቢ ክኸውን ኣሎ ማለት። ሕጂ ኩሉ ግዜ ደሴት ምጥፋእ ብጣዕሚ፣ ብጣዕሚ ንስድራኣ ኣይኮነን ጠፊእዎ፣ ወይ ከዓ ንሓደ ቲፎዞኣ፣ ንሓደ ሰዓቢኣ፣ ንሓደ ሓጋዚኣ ኣይኮነን ጠፊኣ። ብዓቢኡ ንሃገር ብጣዕሚ ዓቢ ሃስያ እያ ወሪዱ ዘሎ እሞ፣ ንሕና ኣነ ከም ኣሰልጣኒ ንቃለስ ኢና ክንትካኣ። ክትትካእ ኢኻ ትቃለስ፣ ሰብ ክትትክኦ ኢኻ ትቃለስ። ንሕና ከዓ ንደሴት ትመስል ከነፍሪ ኩሉና እዞም ኣሰልጠንቲ ተቓሊስና ማለት እዩ። እዘን ተቓደምቲ ደቂ ኣንስትዮ ክንሕግዘንን ሞራል ክንበንን እየ ክብል ደሊ። ብዓቢኡ ጽዕነት ናባና እዩ። ናይ ደሴት ከ ኣምላኽ ባዕሉ ይቀበላ ይኽእል ማለት እዩ። መጀመርያ ናይ ቤትኤል እስቲፋኖስ ኣብ ዝነበረ ሓደጋ፣ እሱ ተቓራቢት እያ። ናታ ሓደጋ ሰሚዕና፣ ዋእ፣ ብዙሕ ጽሎታት ጌርና እንዲ። እዚኣ ግን ካብተን ከፈት በሪ ትበሃል ተቓራቢት እያ። ንቅድሚ ሸት ሃገርና ሲ ከፍት ዝኾነ ነገር፣ ክፉት ነገር፣ ዝኾነ ዓወት ኣመዝጊባስ መንገዲ ክትጸርግ ትበሃል ነበር ተቓራቢት እያ። ናይ ብሓቂ ዓቢ ክሳራ እዩ ኣብ ቅድድም ብሽክለታ ሃገርና ማለት እዩ። ናይ ደሴት ሓደ ዓቢ ሃጓፍ ገድፍ ኢለ ኣነ ክሳብ ዝገብር ማለት እዩ ዝሓስብ። እንድዒ ክትገልጾ ኣይትኽእልን ኢኻ፣ ዓቢ ክሳራ እዩ። እዎ፣ እቲ ክሳርኡ ርዱእ ማለት እዩ። ሓደ፣ ማለት ሓንቲ ተቐዳዳሚት፣ ኣብ ዝሓለፈ እዋን እውን ቤትኤል ከምኡ ተሃስያ ነይራ ማለት እዩ። ተጎዲኣትና ነይራ ማለት እዩ። ኣብ ውሽጢ ሓደ ወርሒ ወይ 40 መዓልቲ ዝኣክል እያ ናይ ደሴት ክሳራ ኣጋጢሙ ማለት እዩ። ስለዚ ናይ ቤትኤል በሎ ዋላ ናይ ደሴት ማለት ልክዕ ከም ኣባል ሃገራዊት ጋንታ ኤርትራ እሞ ከዓ ብቕዕቲ ተቐዳደምቲ ይኸተን ኣለዋ ዝበሃላ ደቂ ኣንስትዮ ሃገርና እሳ ብቐዳማይ ደረጃ ክትጠቕሳ ትኽእል ኢኻ ማለት እዩ። ኣብዚ ግዜ እዚ ብፍላይ፣ ብዘይካ እሱ ከዓ ከም ፕሮፌሽናል ተቐዳዳሚት ድማ ብሕጂ ብዙሕ ንጽበያ ዝነበርና ተቐዳዳሚት ከም ምዃና መጠን ናይ ብሓቂ ክትገልጾ ዘይትኽእል፣ ኣብ ቅድድም ብሽክለታ ዓቢ ክሳራ እዩ። ፕሮፌሽናል ተቐዳዳሚት ደሴት ኪዳነ ብብቕዓታ ጥራይ ዘይኮነ፣ ብጠባያን ስነ ምግባራን እውን ዝተመስገነት እያ ነይራ። ምስ ብጾታ ኮነ ኩሉ ማሕበረሰብ ስፖርት ብሽክለታን ልዑል ምርድዳእን ፍቕርን ዝነበራ ፍትውቲ ኣትሌት እያ ነይራ። ጽቡቕ፣ ፍሉይነት ናይ ደሴት ሓደ ኣብ ስነ ምግባር ዘለዋ ናይ ቅድም ብሽክለታ ኣዝዩ ክስታ እያ፣ ኣዝዩ ንፍዕቲ እያ። ትሬን ከይተሓለለት እያ። ካብተን መሓዙታ ንፉዓት ኣለዋ፣ ከምኣ ግን ከይተሓለለት ስርዓቶም ናይ ፕሮፌሽናል ተጻወቶት እያ ምስኦም ትሬን ትገብር። ፍልዩናታ ካብተን ደቂ ኣንስትዮ ከኣ ኣብ ማሕበራዊ ህይወት ዘጋጠመ ነገር ከኣ ብዝተፈላለየ ምኽንያት ኣይትፍለን እያ፣ ማዕረ መዞናኣ። ንምሳሌ፣ ሕጂ ዘይኮነ ዋላ ካብቲ ብንእሽኣ ዝነበረ ጽቡቕ ተረኺቡ ኣብ ስፖርቲ ትሳተፍ፣ ሕማቕ ተረኺቡ ትሳተፍ። ንኣብነት፣ እዛ ተቐዳዳሚት ኣብዚ ናይ መገዲ ባጽዕ ሓደጋ ዘጋጠማ፣ ካብቲ መገሻ ዝመጸትሉ ግዜ ኣይነበረትን። ካብተን ኣብነታውያን ኮይና ምስቶም ፕሮፌሽናል ተጻወቶት ማዕሪኦም ኮይና ኣብቲ ሓዘን ስለ ዘይወዓለት፣ ኣብኡ ከይዳ ምስቶም ፕሮፌሽናል ሓገዝ ኣበርኪታ። ከም ኣብነታዊት ንምሳሌ እየ ዝብለካ። ኣብቲ ትጻወተሉ ዝነበረት ህጻን ዝነበረትሉ ግዜ ከኣ ኣዝዩ ዝገርመካ፣ ለጋስ እያ። እዛ ፌበን ምስ ሓደጋ ዘጋጠማ ብሽክለታ ንክትገብር ዘተባብዐታ እሳ እያ። እሳ እተወፈየላ ንመሓዙታ ተወፍያ። ስለዚ እዚታት ኣለዋ ኣብነታዊ ነገር። እዋ፣ ኣብ ናይ ደሴት ዕቤት ማለት ልክዕ እዩ። ከምዚ ካብ ገዛና ተወሊዳ ብሽም ኣቦይ እውን ትጽዋዕ ትኸውን እያ። ማለት ብሽም ኣቦይ እያ ትጽዋዕ። ደሴት ግን ካብታ መጀመርያ ክሳዕ እታ መጨረሻ ሙሉእ ደገፍ፣ ሙሉእ ደገፍ በቃ፣ ንኣብነት መጀመርያ ብሽክለታ ሂቡ ኣብቲ ናይ ቤት ትምህርቲ ተወዳደራ እስማዒል ኣሎ ማለት እዩ። ብድሕሪኡ ኣብ በሪኽ ምስ ኣተወት ብልዑል ክንክንን እንክብካቤን ናይ ኣኪለ ቀጺላ ማለት እዩ። እዚ ኩሉ ሕጂ ኣብቲ ርእሲ ስድራ ማለት እዩ። ኣብ ርእሲኡ ድሓር ዓብያ ናብ ክለብ ዓራግ፣ ካብኡ ናብ ጋላ ነፍሒ ኣብ ትኸደሉ ዝነበረት ግዜ ኣብ ክለብ ዓራግ ኣትያ ዝነበረ ሽዑ እዋን ዝነበረ ኣሰልጣኒ ማለት እዩ ኢሳያስ ምስ ኩሎም ቦርድ፣ ማናጀር ናይ ዓራግ፣ ብድሕሪኡ ናሽናል ቲም ኣትያ ብልዑል ክንክን ናይ ሳምሶም ሰሎሞን ኣሰልጣኒ ከምኡውን ኩሉ ሻዕ ማለት እዩ ኣብ ጎና ኮይኑ ደተባብዓ። ማስ ብሽክለታስ ከምቲ ኩሉ ሰብ ዝፈልጦ ማለት እዩ ከቢድ እዩ ወጻኢታቱ። ደሴት ሓንቲ መዓልቲ ኣብ ናይ ጋንታ ችክሊስታ ይዕራ ኣይትፈልጥን እያ። ብናይ ፈረጅ ችክሊስታ እያ ስጋዕ ትፍለይ ማለት እዩ። ካብታ ዝነኣሰት ክሳዕ እታ ዝዓበየት ወጻኢታታ እንዳሸፈነ ኣብ ድብጻሕ ደብጽሓ ማለት እዩ። ብድሕሪኡ ጋላ ነፍሒ ሓጺር ይኹን እምበር እቲ ጋላ ነፍሒ ኣሰልጣኒ ስምኦን ምስ ኩሎም ናይ ጋላ ነፍሒ ኣካየድቲ ማለት እዩ። ነዛ ቆልዓስ በቃ ደይገበረ ሰብ የለን። ማለትስ ካብ ገዛና ተፈጢራ እምበር ናይ ኩሉ ህዝቢ ኤርትራ እያ ወይ ናይ ኤርትራ ሙሉእ እያ ተኣሽሙ ትገብር ነይራ ማለት እዩ። Thank you ዓርከይ። ኮኾብ ተቓዳሚት ደሴት ኪዳነ፣ ዋላ እኳ በዚ ዘሕዝን ሃንደበታዊ ሓደጋ ብሞት እንተተፈለየትና፣ ብመንፈስ ግን ወትሩ ኣብ ነፍሲ ወከፍ ልቢ ኣፍቃሪ ስፖርት ሃገርና እዩ ሰፈራ።